እንታይ ዝበሃል ገዛ ኣለኒ እሞ ብዝክተርፍ ክመጽእ ገጽ ብዝኻለና ዓለም ንምንታይ ሓዘ ነቲ ካብ ፀሓይ 7 ኢድ ዘብርህ ህይወት ወሃቡ ዝኾነ ገጽካ ክርኢ እንዴ ሓደ መዓልቲ ንገጽካ ክርኢ ምልክት ሽንካርካ ብእዳዊ ክሳብ ዝድህስስ ንቑስልኻ ክሳብ ዝስዕምን ነቲ ዘሕመምኩኻ ውጋእ ጎንኻ ክሳብ ዝሳልምን ልበይ ሃፅፅ ኣሎ ኣነ ክርእየካ ሃፂፀ እየ ዘለኹ ንስኻ ኸ ክትርእየኒ ዲኻ ኣምላኸይኮ ነዚ ዝመስል እናበልኻ ምስኣል የድክም መነፀር እምነተይ ተሰይሩ ክርእየካ ይብል እሞ ብዥ ይብለኒ እቲ ብዙሕ ልረኣየ ዓይነይ ንዓኻ ሪኡ ክድሕን ይባሃጉ ንገጽኻ ምርኣይ ነቲ ዝረኣኽዎ ኩሉ ክድምስሰለይ ንድምፅኻ ምስማዕ ድማ ንዝሰማዓኹ ኩሉ ክሓፅበለይ ልበይ ከተማኻ እንትኾን መንፈሰይ ይረጋጋዕ ክመጽእ እየዋ ኸይድ ዝብለኒ ብዙሕ እዩ ናባይ ነዓት ትብለኒ ተቐባልየ ምዃንካ ሓድሽ ዝኾነ ዓለም ከም ዝጽበየኒ ኩሉ ይፍለጦ ክመጽእ ህይወተይ በጃ ዝገብርሉ ገዛ ይብለይ ዋላ እኳ ንዓ እናበልካ ንኽመጽእ ተሸኹለኒ ኣነ ግን ክመጽእ ነቲ ኣብ ከብደይ ዘሎ ክነግረካ ኣምላኽ ልበይ ኢኻ እሞ ነቲ ናይ ልበይ ከጫውተካ እየ ምስ ረኸብኩኻ ዘዕለካ ብዙሕ ነገር ኣለኒ ኣብቲ ለይቲ ዘይርከቦ ዓለምኻ ኮይነ ክዕለካ ነቲ ናይ ውሽጠይ ዘበለ ኩሉ ኣባኻ ክትንፍሶ ጥይት ይሕምም እምበር እየሓምም መንፈሱ ዝሞተ ሰብ እውን ነቲ ካልእ ይጎድእ እምበር ንሱ ይስምዖ ስለዚ ካብቲ ኩሉ በብዓቕሙ ዘጥቅዕሊ ዓለም ወፅየ ናባኻ ክመጽእ ካብ ማህፀን ኣደይ ካብ ዝወፅእ ጀሚሩ ይመውት እየ ዘለኹ ኣስናነይ ይሞልቕ ኣዒንተይ ምርኣይ ላሰኣና ደጋፊ ይደሊ ብሓጋዝ መሳርሒ ይትንፍስ ኣእጋረይ ከይጎዪ ምስጓም ይኣዊ ብምፍሓኽ ዝጀመርክዎ ዓለም ብምፍሓኽ እዩ ዝውድቕ ዋላ እኳ ኣብዘይ ሽሕ እንተጸናሕኹ ምምጻእ ካብ ዝበሃል ሓቂ ግን ዓደ ይውዕለ ስለዚ ጎይታይ ክመጽእ እየ ምድቃሰይ እምበር ምንቃሕ ኣይፈልጦ ምውፃእይ እምበር ምምላሰይ ሚስጥር እዩ ኣነ ንብሕተይ ትልሚ እንተውፅእ ንስኻ ክምስቲ ስለምንታይ ምስ ሰባት ክፉእ ዝዛረብ ተሰባሪ ኣነ ነቲ ካልእ ከይሰብር ብስንብት ዝኸይድ ኣነ ካብ ሃገር መውፅእ ከይኸውን ይልምነካ ኣለኹ ኣነ ናይ መሬት እየ መሬት ናተ እዩ እናበልኩ ከይዕበ ይፈርሕ ንሱ ሞይቱ ኣነ ይቀርን እሞ ሞት እቲ ካልእ ከይምነ ይሰግእ ክመጽእ እየ ጎይታይ ቤት ወላዲ ክሳብ እቲ ዕድመኻ ዝኣክል ሰናይን ጥዑምን እዩ ድሕሪኡ ግን ዓርስኻ ኸኣል ውፃእ ዝብል ድምፂ እልፊ ሓዳር ገይሮም እውን ውፃእ ዘይበሃሉሉ ቤትካ ጥራሕ ንስኻ ናባይ ንዑ እምበር ኪዱ ካባይ ረሓቑት ትብልን ነቲ ዝጠፍአ ረሲዕኻ እትሓድርን ኣምላኽ ይኸውን ዓዲ ዝገዝእ ሹም ካብ ዓደይ ውፅእ ኢሉ ይባረር ድንበር ተሻጊርካ እንትወፅእ ድማ ካልእ ኣባራሪ ስዒቡ ይመጽእ ኣብዛ ጉያ ዝበዝሐ ዓለም ካብ ሰሓቓ ብኽያታ ዝዛየድ እዩ እወ ዓለም ከምዚ ዓለም ብትምኒት ዓባእ እንትትጭበጥ ግን ባዶ እያ ንክትሕዛ ክሳብ እትንፈፅ ትጎየላ እንትትሓዝ ግን ጥራሕ ሓበየ ነዘይወፅእ ተመርዐ ርእሰይ ንዘይኽእል ንዘለኣለማዊ ሕቑፍካ ክነብር ክመጽእ ሕዚ ብዘይነፀረ ብዥታ ብዝበዝሖ ይርእየካ ኣለኹ ሽዑ ግና ብብርሃን ከስተውዕለካ እየ ሎሚ ስለኻ እንዳዕዲዐ ዝፈልጥ ሊቅ እየ ኢለ ይምካሕ ሽዑ ብኣኻ ዝተፈለጥኩ ምዃነይ እንትሓስብ ክድነቕ ዝሰራሰር ኩሉ መዕረፊኡ ኣብ ምድሪ ንሰዓታት እምበር ንዓመታት ኣብ ኣየር ክበርር ዝከኣሎ ከቶ ዋላ ሓደ የለን መዕረፊኡ ንስኻ ኢኻ
በቲ ዝፈተኽዎን ዝሓረኽዎን እንትቕጻዕ ኣበይ ኣለኻ ኢለ ክእልሸካ ንስኻ ንማንም ኣይትቐጽዕ ትምኒታተይን ስጋዊ ድሌታተይን ግን ኩል ግዜ ይቐጽዑኒ ስለዚ ክመጽእ ሰረት ገዛይ ኩል ግዜ ጀቕጀቕ ዓምድታት ቤተይ ወትሩ ምስ ተነቓነቑ እዩ ማዕጾ ይወዛወዝ ክዳን ገዛይ ይንጥብጥብ እቲ ጽኑዕ ቤተይ ኣብ ሰማይ ስለዚ ክመጽእ ጎይታይ ምግባር የወዲኤ ንሃይማኖተይ ከይዋኽን ንዓ እንተኢልካኒ ክመጽእ ምምጻእ ንዓይ ጠቕሚ ካብቲ ዘለኣለማዊ ዝኾነ ሞት ንምስዋር ንሞት ትልእኽ ሸፋተውሎ ዝሕሉ ሰፈር ኮይነ መክሊተይ ከይስረቕ ንዓ እንትብለኒ ክመጽእ ንዓ ኢልካ ጸዊዕኻዮ ዝቐረየ መን እንተሃለኹ እውን ኣሰኣነይ ገይረ ሕቖይ ተዓጢቐ ዘንገይ ጨቢጠ በጊዕ ፋሲካ ንዓኻ ጥዕሙ ዝተርፍ መን እዩ ስንቂ ጉዕዞ ህይወት ንስኻ ኢኻ ማዕዶ ማዕዶ እናርኣኻ ትጽበየኒ ምሳይ እናተጓዓዝኻ ቀቅድመይ ትጸንሕ ሓሳብካ ምዃነይ ይፈልጥ ክመጽእ ልቢ ጎይታይ ክዕርፍ ናብ ሓጎስ ኣቦይ እተው ዝብል ቃልካ ይናፍቖ ንእሽተይ ዶ ይሰርሕ ቁሩብ ዶ የገልግል ኢለ እየ እምበር ንኻል ዓለም እልፊ እዩ ንስኻ ብላዕሊ እንትትመልእ ንሳ ብታሕቲ ተፍስስ ዓለም ዝሐሻ እናመሰለኒ ንሰማይ እንትርስዕ ንሳ ግን እናሓደረ ይገዳ እቶም ዓበይቲ ስራሕ ኣናእሽተይ እናሰርሑ ይህውኽዋ ኣይነ ባዕሉ ኣይነ ሰብ ከይኾነ ዘርሞ ዘርሞ ዝተረፈ መንእሰይ ይሕዝነኒ ሽማግለ ብዘይብሉ ኣብ ዘበን ወጣት ምንባር ይስገአኒ ፍራስ ይኹኑ ተበቲኹ ነዳድ እናሃበ ዝጓዓዝ ወለዶይ የተሓሳስበኒ ምናልባት ከም ማቱሳላ ንኣማኢት ዓመታት ንበር እንተዝበሃል እሺ ኢሉ ዝቕበል የለ ክመጽእ እየ ዝብለካ ብዙሕ እዩ ጎይታይ ብዘይ ዘይቲ ጥራሕ ኢልካ ካብ ምምጻእ ሓልወኒ ኣብ ናይ ዕድር ደብተር ክትጽሓፍ ኢልካ ካብ መዝገብ ህይወት ካብ ምስራዝ ሰውረኒ ክመጽእ እየ ጎይታይ እቲ ንጉስ ከይጸውዐካ ምኻድ መቕጻዕቲ ከም ዘለዎ ይፈልጥ ስለዚ ንስኻ ምስ ትጽውዐኒ ክመጽእ በትረ መንግሥትኻ እንትዝርግሐለይ ናባይ ንዓ እንትትብለኒ ብዘይገለ ምኽንያት ምድርዳር ክመጽእ ካብ ገዛይን ዓደይን ርሒቐ ይነብር ከም ዘለኹ ይፈልጥ ናተይ ገዛ ናተይ ሃገር ኣብ ሰማይ ናብ ገዛይን ሃገረይን ድማ ክመጽእ ናብቲ ስፍራ ሓቂ ዝኾነ ቅዱስ ስፍራኻ ሓደ መዓልቲ ክመጽእ ክሳብ ሽዑ ግን ንከገልግለካ ሓይልኻ ንክትበኒ ይባጊ ክመጽእ ጎይታይ